ንጎይታ ከነመስግኖ ይግባና እዩ። ሃሌሉያ። መንፈስ ቅዱስ ኣብ ማእከልና ንዓስክር። ሓንቲ ናይ ቀደም መዝሙር ኣላ፣ ዝክራ። ኦ፣ ህያው መንፈስ ቅዱስ፣ ከም ወሓይዝ ማያት ኣብ ምድርና ፍሰስ። ኦ፣ ህያው መንፈስ ቅዱስ፣ ከም ወሓይዝ ማያት ኣብ ልዕሌና ፍሰስ። ጎይታ። እስቲ ንጸሊ። እግዚኣብሔር ኣቦ ንጽሊ ኣለና። ብመንፈስ ኣብ ማእከልና ክትከውን ክትዛረበና። በዚ መዓልቲ እዚ እግዚኣብሔር ኣቦ ንልብና ክትዛረብ ብመንፈስካ ክትበጽሓና ንጽሊ ኣለና። ምእካብና ምእካብ ኣወዳትን ኣዋልድን ከይከውን፣ ነገር ግን ንስኻ ኣብ ልብና ገለ ነገር ክትሓድግ ብክርስቶስ የሱስ ወዲ ህያው ኣምላኽ ሎማዓንቲ ንጽሊ ኣለና። ስለዛ መዓልቲ እዚኣ ተመስገን። ብትገብሮ ዘበለ ኩሉ ነመስግነካ ኣለና። ክብሪ ንዓኻ ይኹን። ኣሜን፣ ኣሜን። እስኪ ኮፍ ክንብል ኢና። እግዚኣብሔር ዝተመስገነ ይኹን። ከመይ ቀኒኹም? ነገር ሰላም ድዩ? ኣምላኽ ዝተመስገነ ይኹን። ጎይታ ሰናይ እዩ። ጥዑም መዓልቲ ምሽ? It's wonderful፣ ኣ? ኩልኹም ከዓ ጸቢቕኩም ኣለኹም። እግዚኣብሔር ዝተመስገነ ይኹን። ገጽ ገጽኩም ክርእየኩም ከለኹም ገለስ ኣሎ። ወይ ሎሽን ክኸውን ይኽእል እዩ፣ ግን at least እንታይ ካብ ማቴዎስ ብዛዕባ ልደት ኢና፣ ጥውቕ ኣቢለ ነፍሰይሲ ናብ ልደት ገጸይ እንደ መጽየ፣ ሓንቲ ትምህርቲ ተሪፋትና ነይራ፣ እዛ ዓመት እዚኣ ከይተወደአት ክንውድኣ ዝነበረና፣ ስቲል ኣይተወደአትን። ሓንቲ ትምህርቲ ተሪፋ ኣላ። እታ ናይ ዓሚ፣ ካብዛ ናይዛ ዓመት እዚኣ ማለት እያ። ሶ ክትሰግር እያ ንዝመጽእ ዘሎ ዓመት። ሽዑ ከነጠቓልላ ኢና። ሎማዓንቲ ግን ልደት እንድዩ። ኣ? ቀይሕ ብቀይሕ ኢና ኮይንና ዘለና፣ ኣምላኽ ዝተመስገነ። ኣ? ብዙሕ ሰብ ቀይሕ፣ ናይ ልደት፣ ስታይ ገይረ እዩ ዝሓስቦ፣ ኣነ እውን ቀይሕ እየ ገይረ ዘለኹ፣ እግዚኣብሔር ዝተመስገነ። ልደት የሱስ ክርስቶስ ይብል ኣብ ማቴዎስ ምዕራፍ 1፣ ከምዚ እዩ። ኣዲኡ ማርያም ንዮሴፍ ተሓጽያ፣ ተሓጽያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕጹያ ጻድቕ ሰብኣይ ነበረ እሞ፣ ብሕቡእ ክሓድጋ ሓሰበ እምበር ክገልጻ ኣይፈተወን። ንሱ ነዚ ክሓስብ ከሎ፣ እንሆ መልኣኽ እግዚኣብሔር ብሕልሚ ተራእዮ፣ ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ፣ ንምውሳዳ ኣይትፍራህ። ወዲ ክትወልድ እያ። ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ፣ ስሙ የሱስ ክትሰምዮ ኢኻ። እግዚኣብሔር ዝተመስገነ። ናይ ሎማዓንቲ ትምህርትና እግዚኣብሔር ነገርካን መሰልካን ዝውድእ ኣምላኽ እዩ። ኣሜን። ነገረይን መሰለይን ወዳእካ እሞ ጻድቕ ፈራዲ ኾንካ፣ ኣብ ዝፋንካ ተቐመጥካ ይብል። እግዚኣብሔር ካብ ዝፋኑ ዝወርድ እንታይ እንታይ ክገብር እዩ? ኣ? ነገርካን መሰልካን ምእንታን እንታይ ክገብር? እስኪ ክውድእ በሉ። እግዚኣብሔር ዝተመስገነ። ብዛዕባ ዮሴፍ፣ ባዮግራፊካል ትምህርቲ ኢና ክንመሃር። ብዙሕ ግዜ ብዙሓት ካራክተርስ ኣለዉ እዮም ኣብ ናይ ክሪስማስ፣ ናይ ልደት ሰባት ማለት እዩ። በዓል ሃና ኣለዋ፣ እቲ መልኣኽ ባዕሉ ኣሎ። ብዙሓት ተዋሳእቲ እዮም ዘለዉ ኣብ ጎይታና የሱስ ክርስቶስ ክውለድ ከሎ፣ ኣይኮነን ምሽ ዶ? እቲ መብልዒ ማል ኣሎ፣ ሄሮዶስ ኣሎ፣ ብዙሓት እዮም ዘለዉ። ሶ፣ ንኹሎም ኣብኣ ዘለዉ ካራክተርስ ክሪኦም ከለኹ ንዮሴፍ መሪጸዮ። ሞኽሲ ስለ ዝኾነ ኣይኮነን፣ ግን I just like it። እግዚኣብሔር ዝተመስገነ ይኹን። ኣሜን። So ዮሴፍ እቲ ጻድቕ ተባሂሉ እዩ ተጻሒፉ ዘሎ። መጽሓፍ ቅዱስ፣ ጳውሎስ እኳ 13 መልእኽቲ ክጽሕፍ ከሎ ዋላ ሓንሳእ ኮማን ኣይጠቐሶን። ኣብ ብዙሕ ቦታታት ኣይትረኽቦን ኢኻ። ኣብ ክልተ ናይ መጽሓፍ ቅዱስ ክፍሊ ኣብ ሉቃስን ኣብ ማቴዎስን ኢኻ ትረኽቦ ዝተጠቕሰ። ዮሴፍ ብዘርኡ ካብ ዘርኢ ዳዊት እዩ። ካብቶም ዘርኢ ነገስታት እዩ። ሃብታም ግን ኣይኮነን። ንጉስ ግን ኣይኮነን። ግን ካብ ዘርኢ ዳዊት እዩ። ንሱ መበቆሉ ካብ ቤተልሔም ትበሃል ከተማ፣ ከተማ ዳዊት ማለት እዩ። ስድራ ዳዊት ዝነበርዋ፣ ዳዊት ዝተወልደላ ከተማ እያ። ቤት ለሓም ማለት ቤት እኽሊ ማለት እዩ። ካብ የሩሳሌም ውፅእ ኢልካ ትርከብ ከተማ እያ። እዞም ሰብ እስራኤል ትፈልጥዎ ኢኹም። ኣብዛ ከተማ እዚኣ መበቆል ዓዱ እያ እምበር፣ ንሱ ዝነብረሉ ዝነበረ፣ ዝተወልደሉ፣ ዝዓበየሉ፣ ምናልባት እውን ወለዱ፣ ዝተወሰነ ቤተሰቡ ዝዓበየሉ ክኸውን ይኽእል እዩ። ኣብ ናዝሬት ትበሃል ከተማ እዩ ዝነብር ነይሩ። ናዝሬት ትበሃል ከተማ ድማ በቶም ሽዑ ዝነበሩ ኣይሁዳውያን ኣዝያ ዝተጸልአት ከተማ እያ። ምኽንያቱ ኣብ ናዝሬት ካምፕ ናይ ወተሃደራት ነይሩ እዩ። እቶም ወተሃደራት ድማ ናይ እንታይ ወተሃደራት እዮም? ናይ ሮማ ወተሃደራት እዮም። እዞም ናይ ሮማ ወተሃደራት ንነዊሕ ግዜ ኣብዛ ከተማ እዚኣ ዓሪዶም ስለ ዝነበሩ፣ ናይዛ ከተማ እዚኣ ባህሊ ካብ ኣይሁዳውነት እናወፀ ናብ ምንታይ ተቐይሩ እዩ? ናብ ሮማውነት ከይዱ እዩ። ስለዚ ብዙሓት ኣንስቲ፣ ኣዋልድ ናዝሬት ንመን ተመሪዐን እየን? ነዞም ወተሃደራት ናይ ሮማ ተመሪዐን እየን። ስለዚ እዛ ከተማ እዚኣ ኣዝያ ብኣይሁዳውያን፣ በቶም ኣብ በሪኽ ቦታታት ዝቕመጡ ኣይሁዳውያን እንታይ ዝተገብረት እያ? ዝተጸልአት እያ። ኣብ ገለ ቦታ እንተ ደኣ ኣንቢብኩም ኮንኩም፣ ካብ ናዝሬት ዶ እንታይ ክወጽእ ይኽእል ኢሎም? ጽቡቕ ክወጽእ። ከምዚ ኣብ ኣስመራ፣ ካብ ኣባሻውል ጽቡቕ ወጺኡ እናበልና ኣለኩም ሓደ ካብ ኣባሻውል። ይወጽእ። ከምኡ ተባሂሉ፣ ከምኡ ክሳዕ ዝበሃለላ እያ። ካብ ባህሊ ኣይሁድ ኣዝያ ዝረሓቐት ከተማ እያ። ናዝሬት ማለት፣ ብፍልይ ዝበለ መግለጺ ክገልጻ ምደለኹ። ምስ ግዜ ንኣንጻር ግን ክንሓልፎ ኢና። እግዚኣብሔር ዝተመስገነ ይኹን። ናብ ዮሴፍ ክንመጽእ ኢና። ዮሴፍ፣ ብዙሓት መምሃራን ከም ዝሰማዕ ኣብቲ ግዜ እቲ መቸም ሓደ ሰብኣይ ንሓንቲ ጓል ክሕጸ ከሎ፣ ወዲ ክንደይ ክሕጸ ኣብ ናይ ኣይሁድ ከምዚ ሰብኣይ፣ ዓቢ ሰብኣይ ገለ ጨጓር ገለ ገይሩ ኣይትሕሰብ። ወዲ 15 ዓመት ወዲ። ማርያም ከኣ ካብ 14 ክሳዕ 16፣ ዮሴፍ ከኣ ብዙሓት መማህራን ካብ 15 ክሳዕ 20 ዘሎ ዕድመ እዩ ነይሩ ይብልዎ። ገለ ፍልይ ዝበሉ መማህራን ግን ወዲ 30 ዓመት ነይሩ እዩ። ኣብቲ እዋን እቲ፣ እቲ ባህሊ ይፈቅድ እዩ፣ ወዲ 30 ዓመት ንጓል 14 ዓመት ንኽምሮ፣ ንኽሕጸ። እቲ ይኹን እቲ ይኹን፣ ካብ 15 ክሳዕ 30 ኣሎ። ወዲ 20 ክኸውን ይኽእል፣ ወዲ 15 ክኸውን፣ ወዲ 16 ክኸውን ይኽእል። ኣደይ ማርያም ንበላ፣ ንዓና ኣዴና ክትኸውን ትኽእል እያ በዚ እዋን እዚ። ንሳ ግን ቲንኤጀር፣ ካብ 13 ክሳዕ 16 ካብኡ ትሓልፍ እያ። ካብ ኩላኻትኩም ኣብ ዘለኹም እንታይ ዝገበረት? ዝነኣሰት። እቲ መልኣኽ ክራኸባ ከሎሲ ጓል 13፣ 14፣ 15 ዝነበረት ጓል እያ። ሕጂ ስእልና ነስተኻኽሎ። ኦኬ። እግዚኣብሔር ዝተመስገነ ይኹን። ኣሜን። እምበኣር፣ እዞም ክልተ እዚኦም ተሓጽዮም ኣብዛ ናዝሬት ትበሃል ከተማ ይነብሩ ነይሮም። ክልቲኦም ካብ ዘርኢ ዳዊት እዮም። ኣብቲ እዋን እቲ ፋሚሊ ኢኻ ትምርዖ፣ ማለት ርሕቕ ዝበለ ቤተሰብ ክነሱ ግን ሸውዓተ ሕልፍ ምስ በለ ኢኻ ትምርዖ፣ ግን ካብቲ ናትካ ዓሌት ኢኻ ትምርዖ። ሰብ ይሁዳ ካብ ይሁዳ፣ ሰብ ኤፍሬም ካብ ኤፍሬም እዮም ዝምርዓዉ። ብዙሓት መማህራን ይሰማምዑሉ እዮም፣ ማርያም ይኹን ዮሴፍ ካብ ዘርኢ ዳዊት ምዃኑ። እምበኣር ኣብዚ እዋን እዚ፣ ካብ ከምዚ እዋን እዚ ከሎ እዩ እዚ መልኣኽ ገብርኤል ዝበሃል ዘሎ ተገሊጹ። ንማርያም ከኣ እቲ ዝበሃል ኢልዋ። እግዚኣብሔር ዝተመስገነ ይኹን። ካብቲ ዘገርመኒ ንዓይ እዛ ቲንኤጀር ጓል እዚኣ፣ ኦፍ ኮርስ ምስ ፈርሐት፣ ግን መልኣኽ ምዃኑ ምስ ሰምዐት፣ ብድሕሪኡ ዝበለቶ ቃል ኣዝዩ ከቢድ ቃል እዩ። ከም ዘረባኻ ይኹነለይ። ሓቲታቶ እያ። እዚ ኸ ከመይ ገይሩ ሰብኣይ ከይፈለጥኩ ይኸውን? ሽዑ ንሱ እቲ ቅኑዕ ዝኾነ መልሲ ምስ መለሰላ ብመንፈስ ቅዱስ ክኸውን ምዃኑ፣ መንፈስ ቅዱስ ከም ዘጽልለላ፣ ኩሉ እቲ ጉዳያት ከመይ ገይሩ ከም ዝኾኑ ብሓይሊ ኣምላኽ ኣብ ህይወታ ክፍጸም ዘለዎ ነገር ምስ ገለጸላስ፣ ከምቲ ዘረባኻ እንታይ ይኹን? ይኹነለይ። Praise the Lord። ሓደ ሓደ ግዜ ሰኣን ይኹነለይ ዝተርፈና ነገር ኣሎ። እግዚኣብሔር ብቃሉ ልክዕ ከምቲ መልኣኽ ገብርኤል ንማርያም ዝዛረባ ዝነበረ፣ እዚ ቃል እዚ ኩሉ ግዜ ንዓና ይዛረበና እዩ። ሰኣን ይኹነለይ እዩ ዘምልጠና። ምሳይ ኣለኹም ኢኹም? ነቲ ቃልቲ ግራፕ ጌርና ሰኣን ምሓዝ፣ ሰኣን ይኹነለይ፣ የስ ኢልና ሰኣን ምቕባልና እዩ ዘምልጠና። እምበር እቲ ቃል ብምሉኡ ኣብ ህይወትና ስጋ ክለብስ ዝኽእል ቃል እዩ። ቃል እግዚኣብሔር ኣይልወጥ፣ ኣይደክም፣ ኣይሕለል። ከምቲ ሽዑ ከምኡ ኸዓ ሕጂ። እግዚኣብሔር ዝተመስገነ ይኹን። ብጣዕሚ እየ ዘድንቓ። ካብ ኣብ መጽሓፍ ቅዱስ ዘለዉ ፊገርስ ኣዝየ ዝፈትዋ ማርያም እያ። እንዳ ማርያም ዝብል ቤተክርስትያን ክትከፍት ይከኣል እዩ። ይከኣል እዩ። ኣደ ጎይታና። ኣደ ጎይታና የሱስ ክርስቶስ። እሱ ብምዃኑ ጥራይ ግን ኣይኮነን። ኣነ እቲ ካራክተር፣ እቲ ዘሎ እምነት፣ እቲ ዘሎ ናይ መንፈስ ቅዱስ ሰንሲቲቪቲ፣ እቲ ምስ ካልኦት ሰባት ኮይና ንኣምላኽ ዘገልገለቶ ኩሉ ኣገልግሎታት ክሪኦ ከለኹ፣ it's amazing። ኣሜን። እምበር፣ ኣብዚ ዕድመ እዚ ምስ ተሓጸዩ፣ ከም ንቡር ሰብኣይ ነታ ዝተሓጸያ ሰብ ክረኽባ ኢሉ፣ ክሪኣ ኢሉ፣ ኣብ ኣይሁድ እንታይ ይገብር እዩ? ይመላለስ እዩ ናብቲ ገዛ። ማርያም ነዚ ጉዳይ እዚ ምስ ሰምዐት፣ ቀልጢፉ እቲ መልኣኽ ድማ ነቲ ዝሃባ ራእይ ምስ ተቐበለቶ፣ ከምዚ ከማኺ ራእይ ዝተቐበለት ኣብ ከምዚ ቦታ ዘላ ዘመድኪ ኤልሳቤጥ ኪዲ ኢልዋ። ብዛዕባኣ ነጊርዋ። ንስኺ ጥራይ ኣይኮንክን እዚ ተኣምራት እዚ ትረኽብዮ ዘለኺ። ኣባኺ ጥራይ ኣይኮነን እዚ መንፈስ እዚ ወሪዱ ዘሎ። ኣባኺ ጥራይ ኣይኮነን እዚ ጉዳያት እዚ ዝኸውን ዘሎ። ግን ከምኡ ዝኣመሰለ ኣብዚ ከምዚ ቦታ ኮይኑ ኣሎ ምስ በላሲ፣ ጠቕልል ኣቢላ ናብ ዝባን ይሁዳ ከደት እዩ ዝብለና። ሃለሉያ። ሓደ ሓደ ግዜ ምስቲ ክርዳእካ ዝኽእል ሰብ ምስኡ ክትራኸብ ከለኻ ዝስምዓካ ስምዒት ኣሎ፣ ኣይኮነን ድዩ? ምስ ዘይርድኡኻ ሰብ ኣይርድኡኻን እዮም። ንስኻ ገለ ትብል፣ እሶም ካልእ ይብሉ። እዚኣ ግን ምስቶም ክርድኡዋ ዝኽእሉ፣ ኣብ ናዝሬት ክርድኣ ዝኽእል ሰብ ወላ ሓደ የለን። እቲ ኣብ ውሽጣ ዝተፈጸመ ሓደ ሓደ ነገራት ኣብ ናዝሬት ከምኡ ዝተፈጸሞ ሰብ ኣይነበረን፣ የለን። ስለዚ ናብ ከምኦም ዓይነት ሰባት ክትከይድ ግድን ኮይኑ። ኣብ ሳዋ ዝነበርኩም ሰባት ክንደይ ኢኹም? ሓደ ኣማኒ በዚ ኣሎ ምስ በሉኻ በታ ጸሓይ፣ በታ ጸሓይ ደይኮና ንኸይድ ነይርና። ነቲ ኣማኒ ክንረኽቦ። ሓደ እዋን ኣብ ማይመነት ዝበሃል ቦታ፣ በዚ ገምገም ናይ ሱዳን ናይ ባሕሪ ወገን ብኡ ነይሩ። ኣብ ሓስመት ትበሃል ሓንቲ ሓፍቲ ኣይ ማይመነት ትበሃል ከም ዘላ ምስ ሰማዕኹ 60 ኪሎ ሜትር ናብኣ ከይደስ፣ ንሳ ኸኣ ብዛዕባይ ሰሚዓ ጸኒሓ፣ ትርኽብ ምስ ኣበልናስ ከምዚ 1000 ዓመት ንፋለጥ ሰብ ተሓቒፍካ ተሰዓዓም ኮይና። እቶም ኣብ ከባቢና ዝነበሩ ምሳይ ዝመጹ ሰባት ከምዚ ዓይነት ጥራይ እዮም። ብዙሕ ትፋለጡ ዲኹም ቅድሚ ሕጂ? ኣይንፋለጥን፣ ንመጀመርያ ግዜ እየ ዝሪኣ ዘለኹ። ግን እቲ ኣብ ውሽጣ ዝነበረ መንፈስን ኣባይ ዝነበረ መንፈስን ሓደ ዓይነት መንፈስ እዩ። ክትሰላሰል ትኽእል ኢኻ ኣብ ሓደ ኮይንካ፣ እግዚኣብሔር ዝተመስገነ ይኹን። ኣሜን፣ ኣሜን። ከሰላስለኩም ዘይክእል ሰብ ግዜ ይተጥፍኡ። ምስ ዘሰላስለኩም ኪዱ፣ እግዚኣብሔር ዝተመስገነ። ኣሜን። ዋላ ሰላም ክትብሉ ከለኹም ንዘሰላስለኩም ሰላም በሉ። ኣሜን። Praise the Lord። ኣሜን። ኣሜን። ኣብ ስራሕ ዘሰላስለኩም ሰብ ድለዩ። ሽዑ እታ ብሬክ ምስቲ ዘሰላስለካ ሰብ ኮፍ ኢልካ ተሰላሰል። ሃሌሉያ። Praise the Lord። ኣሜን። እምበኣር እዞም ሰባት እዚኣቶም ዘለውዎ ንርኢ እሞ ማርያም ዝነበረቶ ኸዓ ንርኢ። ኣብ ናዝሬት እንታይ ኮይኑ? ማርያም ኣበይ ከይዳ? እንዒ ካብዛ ገዛ ምሉቕ ኢላ ምስ ወጸት፣ ናብ ዘመዳ፣ ናብ ሓትናኣ፣ ናብ ኣሞኣ ዮሴፍ መጽእ። መጽያ ዶ? ኣይመጸትን። መዓስ እያ ክትመጽእ? እንድዒ፣ ድሕሪ ሰሙን እመጽእ። ማርያም መጽያ ዶ? ኣይመጸትን። ናበይ ድያ ከይዳ? ናብ ከምዚ ዝኣመሰለ ቦታ ከም ዝኸደት ንፈልጥ። ኣብቲ እዋን እቲ ሞባይል ኣይነበረን። ቴክስት ክትገብር ኣይትኽእል። ከምዚ ሎሚ ጂፒኤስ እውን ኣሎ። ናበይ ከም ዘላ ክንፈልጣ እንተድያ፣ ው፣ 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 ው ገይራ። እቲ እዋን እቲ ግን ኣይነበረን። ስለዚ ኣበይ ኮን ትህሉ፣ በየን ኮን ትህሉ፣ መዓስ እያ ክትመጽእ፣ ንምንታይ ከይዳ? እንታይ ዘኽይድ ነይርዋ? ምስ መን ከይዳ? ማሜና መዓት ሕቶታት እዩ፣ ምሽ ዶ? ኣብቲ ርእሲ ፒው፣ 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 ኮሽን፣ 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 ኮሽን። እምበኣር ኣብ ናዝሬት ከምኡ እዩ ዘሎ። ኣብቲ ዝኸደቶ ቦታ ግን እንታይ እዩ ዘሎ? ምርያም ሓፍተይ ኣንቢባቶ እያ፣ ከንብቦ እየ ከዓ። ክደግመልኩም እየ፣ ጎይታ ዝተባረኸ ይኹን። ኣሜን። በቲ ምኽንያት እቲ ማርያም ተንስአት፣ ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ። ውይ፣ እዚ ካብ ሰላም በለስ፣ እዚ ሰላም ጥራይ ኣይኮነን። እዚ ከም ሰላም፣ ሰላም ዓለይኩም ገለ ከምኡ ጥራይ ኣይኮነን። እዚ ናይ ምንታይ ሰላምታ እዩ? ናይ ራእይ ሰላምታ እዩ። ፕሬዝ ዘ ሎርድ። ኣሜን። ናይ መንፈስ ሰላምታ እዩ። እግዚኣብሔር ዝተመስገነ ይኹን። ኣብቲ ውሽጢ እዮም ሰላም ክትብል ኮላስ ካብ ከብዳ ናብቲ ውሽጢ ከብዲ ናይታ ኤልሳቤጥ እንታይ መፂኡ? ሰላምታ እዩ መፂኡ። ዘሰራስር ሰላምታ እዩ ሓሊፉ። ብፍረ ከናፍራ ዝወፀ ሰላምታ ኣብ ልቢ ክዓልብ ከሎ ሽዑ እዩ ምስርሳር ዝመጽእ። ፕሬዝ ዘ ሎርድ። ኣሜን። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ሕፃን ኣብ ከርሳ ተሰራሰረ። ወላ ሰሜን ሰላም ተባሂሎም ባይዘወ። ሄይ፣ ሄይ፣ ደሓን ኣለኻ? ኦ፣ ምስ ወፃና ክንራኸብ ኢና ተባሃለ። ንኤልሳቤጥ ድማ መንፈስ ቅዱስ መልኣ። ሕጂ ንዮሃንስ ድዩ መሊእዎ ዋላ ንኤልሳቤጥ? ንኤልሳቤጥ እምበር መሊእዎ። ብዓብዪ ድምፂ እውን ዓው ኢላ በለት፣ "ንስኺ ካብ ኣንስቲ እንታይ ኢኺ? ብርኽቲ ኢኺ። ፍረ ከርስኺ እውን እንታይ እዩ? ብሩኽ እዩ። ኣደ ጎይታይ ናባይ ክትመጽእ ኸ እዚ ካበይ ኮነለይ?" ንጓል ክንደይ ዕድሚኣ ጓል እያ ከምኡ ትብላ ዘላ? 15፣ 14፣ ፕሮባብሊ 13። እዛ ሰብ እዚኣ ኸ ኣብ እርጋና ትወልድ ዘላ ኣደ ስለ ዝኾነት ጓል 65 ጓል 70 ዓመት እየን። እዘን ክልተ ሰባት እዚአን ብዕድመ ኣይራኸባን እየን። ብተመክሮ ኣይራኸባን እየን። ብወላ ሓደ ኣይራኸባን እየን። ብምንታይ ዳ ራኸባ? ብራእይ ይራኸባ። ብመንፈሳውነት ይራኸባ። ብተመክሮ ግን እንታይ ይገብራ እየን? ይራኸባ። ገለ ገለ ኣዕሩኽትኻ ንኣሽቱ ክኾኑ ይኽእሉ እዮም። ብመንፈሶም ግን እንታይ እዮም? ዓበይቲ። እቶም ዘሰራስሩኻስ ኣይንናዕቆም። ፕሬዝ ዘ ሎርድ። ኣሜን። እንሆ ድምፂ ሰላምታኺ ምስ ሰማዕኩ ኣብ ከርሰይ ሕፃን ብሓጎስ ተሰራሰረ። እቲ ካብ እግዚኣብሔር ዝተነግረላ ቃል ክፍጸም እዩ እሞ እታ ዝኣመነት ነፍሲ እንታይ እያ? እው፣ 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 እው። እዛ ቃል እዚኣ ጥራይ ሰሙን ምሰበኽኩኹም በዚኣ። ፊኒሽ። ካልእ ገዲፍካ በዚኣ ጥራይ። እቲ ዝተነግረላ ቃል እንታይ ክገብር እዩ? እቲ እንታይ እዩ ዝብል ዘሎ? እቲ እንታይ ዝበል? እስኪ በሉ ምሳይ፣ እስኪ በሉ። እቲ ናባኹም ትግምጥልዎ ሕጂ ናብ ማርያም። እቲ ዝተነግረለይ እስኪ በሉ። እቲ ዝተነግረለይ ቃል። እቲ ዝተነግረለይ ቃል። ንሱ እቲ ቃል ክፍጸም እዩ። ሰብ ክኸውን እዩ። ስጋ ክለብስ እዩ። ንሱ እቲ ቃል ከምቲ ቃል ክኸውን እዩ። እግዚኣብሔር ብዛዕባ ጥዕና እንድሕር ተነጊሩልካ ጥዕና ኮይኑ ክግለጽ እዩ እቲ ቃል ባዕሉ። እግዚኣብሔር ዝተመስገነ ይኹን። ኣሜን። እቲ ዝተነግረና ቃል፣ ንሱ እንታይ ክገብር እዩ? ክፍጸም እዩ እሞ እታ ዝኣመነት ነፍሲ እንታይ ክትከውን እያ? ብጽእቲ እያ ማለት እንታይ ማለት? ክትሕጎስ እያ። ባህ ክብላ እዩ። ደስ ክብላ እዩ። ዝተፈጸመ ተስፋ እንታይ ይገብረካ እዩ? ንካናዳ ክትመጹ ተስፋ ዝነበረኩም ምስ መጻኹም ተሓጒስኩም፣ ኣብ ኣየር ከለኹም ተሓጒስኩም ትኾኑ። ኣብ ሜዲካል ከማን ገሊኹም እግዚኣብሔር ዝተመስገነ ይኹን። ኣሜን። እምበኣር እሶም ዝነበርዎ ኣብ ሕቶታት እዩ። ኣበይ ከይዳ? መዓስ እያ ትመጽእ? ንምንታይ ከይዳ? ስጋዕ ሕጂ እንታይ እያ ደንጉይዋ? ንሳተን ዘለውኦ ግን ኣብ ምንታይ? ኣብ ኣምልኾ እዩ፣ ኣብ ምስርሳይ እዩ። ኣሜን። ምሳይ ኣለኹም እንዲ? ኣዎ። በቲ እንታይ እዩ ተመሊኡ ዘሎ? ሕቶ እዩ። ኣበይ ጌታ? ንምንታይ? ኣብዚ ግን እንታይ እየን ዝገብራ ዘለዋ? ኣ? ምስጋና። እንታይ እየን ዝገብራ ዘለዋ? ሽብሸባ። የምልኻ እየን ዘለዋ። ኣሜን። እቲኣ ብመንፈስ ቅዱስ ተመሊኣ ትዛረብ። ብድሕሪኡ ኸዓ ማርያም ከዓ ትብል፣ ማርያም ድማ በለት፣ "ነፍሰይ ንእግዚኣብሔር ተዕብዮ፣ መንፈሰይ ከዓ ንኣምላኽ ነቲ መድሓኒ ባህ ይበሎ፣ ውርደት ባሪኡ።" ኣሜን። ሃሌሉያ። ኣሜን። ውርደት ባሪኡ፣ ኣነ እኮ ግርም እያ ትብለኒ። ኣበይ ትፈልጦ ውርደት እዚኣ 14፣ 15 ዝገበረት? ኣበይ ረኪባትሉ እያ? ግን ብመንፈስ ክትዛረብ ከለኻ ብዛዕባ ገዛእ ርእስኻ ጥራይ ኣይኮንካን ትዛረብ። ምሳይ ኣለኹም ዲኹም? ብዛዕባ ብዙሕ ነገር ኢኻ ትዛረብ። ተፈሊጥካ ጥራይ እውን ኣይኮንካን ትዛረብ። መንፈስ ቅዱስ ብዘቐበለካ ኢኻ እንታይ ትገብር? ትዛረብ። ኣብዚ እምበኣር የምልኻ እየን ዘለዋ። ንእግዚኣብሔር ስሙ ብሩኽ ይኹን እየ ዝብላ ዘለኹ። እምበኣር ንስኻ እናምለኽካ እናሸብሸብካ፣ ገለ ሰብ ከኣ ብዛዕባኻ መዓት ሕቶታት ክሓትት ንቡር እዩ ማለት እዩ። ኣ? ክብል ንቡር እዩ። እቶም ብዙሕ ሕቶታት ዘለዎም ሰባት ሚስኣንደርስቱድ ክገብሩኻ ይከኣል እዩ። ኣብዚኣ ጥንቀቕ ክብል ትኽእል። ሰባት ብጌጋ እንታይ ክገብሩኻ? ክርድኡኻ። እምበኣር ንሳ ዝነበረቶ ርኢና ኣለና። ናዝሬት ዘለዎ ቦታ ከዓ ርኢና ኣለና፣ ከመይ ዓይነት ሕቶታት ዘሎ። ሰበይቲ መዓስ እያ ትመጽእ? መዓስ እያ ትመጽእ እናተባህለ ጸኒሑ፣ ድሕሪ ሰለስተ ወርሒ ምስ መጸትሲ እንታይ ኮይና ጸኒሓ? ጠኒሳ። እንታይ ትገብር? እዚ እንተወሊድካስ እንታይ ትገብር? ከይነገረትካ ከይዳ። መዓስ ከም ትምለስ ኣይትፈልጥን ኢኻ። ድሕሪ ሰለስተ ወርሒ እያ ላይሽ ሾው ኣፕ። ኣንድሪ ተበልካይኻስ እንታይ ኮይነ? ጠኒሳ። What can you do? Oh my goodness. ማርያም ከ እንታይ ክትብል ትኽእል ብዛዕባ እዚ? Can she explain? ከመይ ገይራ ኤክስፕሌን ክትገብር ትኽእል? ሓደ ሓደ እዋናት ንሰባት ኤክስፕሌን ክትገብረሎም ዘይትኽእል ኩነት ከጋጥመካ ይክእል። ምሳይ ኣለኹም ዲኹም? እዚኣ ሓዙ። ንስኻ ዘለኻዮ ካልእ፣ እሶም ዝሓስብዎ ዘለዉ ካልእ። ነቲ እሶም ዝሓስብዎ ዘለዉ ኸዓ መረጋገጺ ዝረኸቡ ይመስሎም እሞ፣ ንስኻ ንሰብ እንታይ ኢልካ ኤክስፕሌን ክትገብረሉ ከም ዘለካ እውን ምንም ሩም ዘይብልካ ጠጠው ትብለሉ እዋናት ኣሎ። ሚስኣንደርስቱድ፣ ብጌጋ ተረዲኦምኻስ ብኡ ዝኸዱ ሰባት ኣለዉ። ኣብዚ ከምዚ እዋናት እንታይ ኢኻ ትብል? መሰለይን ነገረይን ወዳእካ እሞ ጻድቕ ፈራዲ ኾንካ፣ ጎይታ ጻድቕ ፈራዲ ኩነለይ። ንሱ ጻድቕ ፈራዲ። ሰባት ብዝተረድኡ ኸዓ ኣይርድኣካን እዩ። ሰባት ብዝሓሰብዎ ኣይሓስበካን እዩ። ንሱ ኣክቹዋሊ ብምሉኡ ኩሉ ዝፈልጥ ስለ ዝኾነ፣ ኩሉ ሻዕ ሓጎስካ ምስ መን ይኹን? እግዚኣብሄር ነቶም ሰባት ክበጽሖም ክትጽሊ ኣለካ። ማርያም ከም ዝርድኣኒ፣ ኣብቲ እዋን እቲ ዮሴፍ ርእይ ኣቢሉ ከዘራርባ ከሎ፣ እሞ ኸዓ ጥንስቲ ኮይና ምስ ጸንሐት፣ She can't explain። ዋላ ሓንቲ ክትብል ኣይትኽእል። ብጌጋ ይትረዳእኒ፣ ንዓ ክረዳእካ እሞ፣ ንዓ ምቋጸር እሞ ክረዳእካ፣ እንታይ ከተረድእኒ? ተረዲእኒ እኮ፣ ከብድኺ እኮ ተረዲእኒ ኣሎ። ናቲ። ሳያ ኣለኹም ዶ? ያ። ሰባት ብጌጋ ክርድኡኻ ይከኣል። But you don't have to explain. Sometimes ክትጽሊ ጥራይ የድልየካ። Sometimes ንዕኦም ንጎይታ ኣሕሊፍካ ክትህቦም ጥራይ የድልየካ። ኣብ ከምዚ ኩነታት እንድሕር ኣለኹም ኮንኩም፣ ሰብ ብጌጋ ዝተረዳእኪ፣ ብጌጋ ዝተረዳእካ ሰብ እንተሊኻ ኮንካ፣ just pray about it። እግዚኣብሄር ከመይ ገይሩ ከም ዝበጽሖም ይፈልጥ እዩ። እግዚኣብሄር ዝተመስገነ። ኣሜን። ኣብ ውሽጥኻ ብዘሎ ገለገለ ጸገማት፣ ኣብ ኣተዓባቢኻ ክኸውን ይኽእል እዩ እቲ ጸገማት፣ ገለ ዋየርስ ተበቲኸን ክህልዋ ይኽእላ እየን ኣብ ህይወትካ። ክትዓቢ ከለኻ ፕሮፐርሊ ዘይከውን ትኽእል እዩ። ብዘጋጠመካ ሓደጋ ክኸውን ይኽእል እዩ፣ ብዘጋጠመካ ሓደ ሓደ ነገራት ክኸውን እዩ። ግን ንስኻ በይንኻ ትፈልጦ ንኻልእ ሰብ ከኣ ኤክስፕሌን ክትገብሮ ዘይትኽእል ፕሮብለምስ ክህሉ ይከኣል እዩ። ምስ ኢሞሽን ዝተተሓዘ፣ ምስ ስምዒታት ዝተተሓዘ። ካብኡ ተበጊስካ ድማ ከምቲ ዝድለ ከይትኸውን ይከኣል እዩ። ምሳይ ኣለኹም ዲኹም? ክትኮኖ ዝግብኣካ ካልእ፣ ዘለኻዮ ኸኣ ካልእ ክትከውን ትኽእል ኢኻ። ንስኻ ኣብ ውሽጢ ትቃለስ ኣለኻ፣ ሰብ ግን ስንፍናኻ ገይሩ ክሪኦ ይኽእል እዩ። ሰብ ግን ዘይትግደስ ገይሩ ሓስበካ ይኽእል እዩ። ሰብ ግን ብጌጋ ክርዳእካ ይኽእል እዩ። ምሳይ ኣለኹም ዲኹም? ባቲ ውሽጥኻ ዘሎ ግን ካልእ እዩ። ኣብዚ ከምዚ እዋናት ነገረይ መሰለይ ንወድእ እሞ ጻድቕ ፈራዲ ኾንካ ኣብ ዝፋንካ ተቐመጥ በልዎ ንጎይታ። ንሱ እዩ ንውሽጥና ከይተረፈ ተረዲኡ ኣንደርስታንድ ገይሩ ኩሉ ነገርና ክውድእ ዝኽእል። እግዚኣብሔር ንምንታይ ከምዚ ትኸውን ኣለኻ ይፈልጥ። ሰብ ግን እንታይ ኣይገብርን? ፈልጠካ ቀልጢፉ ክገብሮ ዝኽእል ነገር እንተልዩ ክፈርደካ ጥራይ። ንማርያም እኮ ብዙሓት ፈሪዶማ እዮም። ምዕጉርቶም ዘበሉ ሰባት እኮ ብዙሓት ክህልዉ ይኽእሉ እዮም። እቲ ሓቂ ግን ንሱ እምበር ሰባት ብዝጋደልዎ ዘለዉ ገድሊ ንሕና ኣእዳውና ካብ ምውጥዋጥ ነቶም ሰባት ምጽላይ ዓቢ መንፈሳውነት እዩ። You never know ሰብ ብምንታይ ይሓልፍ ኣሎ። You never know ሰብ እንታይ ኣጋጢምዎ፣ ኣብ ምንታይ ኩነታት ኣሎ። ካብ ምንታይ ድፍኢት ናብዚ ከምዚ፣ ነዚ ከምዚ ክገብር ወይ ከምዚ ክገብር ተገዲዱ። You never know። ንውሽጢ ዝርዳእ መን እዩ? እግዚኣብሔር። እግዚኣብሔር ዝተመስገነ ይኹን። ኣሜን። ሰብ ግብርኻ እዩ ዝርኢ። ሰብ ናትካ ጠባያት እዩ ዝርኢ። ሰብ እቲ ኣብ ቅድሚኻ ኣዘራርባኻ እዩ ዝርኢ። ነቲ ውሽጥኻ ግን እንታይ ይገብሩ? ኣየርእን። እግዚኣብሔር ግን ጠንቂ እዩ። ነቲ ሳዕቤን ኣይግደሰሉ። ካብ ምንታይ ጠንቂ እዩ እዚ ጉዳይ እዚ ዝኸውን ዘሎ? እግዚኣብሔር ኣብ ውሽጢ ጉዳያት ኣሎ። መበቆል ናይቲ ንስኻ ቢሄቭ ትገብሮ ዘለኻ ወይ ድማ ትገብሮ ዘለኻ ጌጋታት ናብቲ ውሽጢ መበቆል ኣትዩ እግዚኣብሔር ዝርኢ፣ ናብቲ ምንጪ፣ ናብቲ መሰረት እዩ ዝኸይድ። ክፍውሰካ ትኸይድ ኸ እግዚኣብሔር፣ ነቲ ኣብ ደገ ዘሎ ሰብ ዝሪኦ ገለመለ ብኡ ይጅምር እዩ እግዚኣብሔር። ብምንታይ እዩ ዝጅምር? በቲ ሶርስ ብውሽጢ እዩ ዝጅምር። ናይ ብዙሓት ሰብ ህይወት ምትንካፍ ዘድልዮ ህይወት ክኸውን ይኽእል። እግዚኣብሔር ኣብተን ዝተበትካወት ዋየርስ መጺኡ ኣላግብ ኣላግብ ምስ ኣበለ እቲ ሰብ ጸዋግ ዝነበረ ቧዕ ክብል ይጅምር። እግዚኣብሔር ዝተመስገነ ይኹን። ኣሜን። እስርስር ዝብል ዝነበረ ፍትሕትሕ ይብል። ሕርቕርቕ ዝብል ነበረ ህድእድእ ይብል። ኖይዚ ዝገብሮ ኮንታክት እንዳገበረ ኣብቲ ውሽጢ ኖይዚ ዝገብረሉ ዝነበረ ነገራት እንታይ ይኸውን? ሰብ እንተሃዲኡ፣ ኦ፣ ህድእ እሞ በሉ ይብል መጽሓፍ ቅዱስ። ኣነ ኣምላኽ፣ ሕጂ በቲ ሓደ ወገን እየ ኣነ ዘንብባ ነዚኣ። ኣነ ኣምላኽ ምዃነይ ኣስተውዕሉ እሞ እንታይ ክትኮኑ ኢኹም? ህድእ። You can't። ሰባት ብዝገብርዎ ኣይንፍረድ። ሰባት ብንሪኦም ኣይንፍረድ። ሰባት ብቢሄቨር ናቶም ኣይንፍረዶም። ንሰባት ክንፈርድ እውን ምንም ዕድል ኣይተዋህበና። ኣብ ቅድሚ ኣምላኽ ጎይታ እንታይ ግበሮ ኢኻ ትብሎ? ተገለጸሉ። ነገሩን መሰሉን እንታይ ግበር? ወድእ። Praise the Lord። እግዚኣብሔር ዝተመስገነ ይኹን። ሓደ ሓደ እዋናት ሰበይቲ ምስ ጠነሰት ቀዳመይቲ ወርሒ እኳ ደሓን ትኸውን እያ፣ ካልኣይቲ ወርሒ ሳልሰይቲ ወርሒ ኣየርእይኻ እየ። እታ ካልኣይቲ ሳልሰይቲ ወርሒ ወንጪራ እያ ትጸንሓካ። ምሽ ሽዑ መገሻ ጥራይ ኢኻ ትሓስብ። ቦኹራ እየ ዝብለኩም ዘለኹ። ኩሉ ሻዕ ክተንስ ከላ ሕምስ እታ ቦኹራ። እዘን ዝወለድክን ኩልክን ዝክርኦ ኣለኩም፣ ምሽ ዶ? ተመሊስኩም ደድሕሪት ገጽኩም። ክትፈርዳ ትኽእል ሕጂ? እቲ ጠንቂ ፍሉጥ። እቲ ተሪኦ ዘላ ሳዕቤን፣ እቲ ተሪኦ ዘላ ኢሞሽናል ክስታያ ኣንደርስታንድ ስለ ትገብራ። ኣነ ሕጂ እቲ መጀመርያ ግዜ፣ በዓልቲ ቤተይ ሰላም ክትጠንስ ኮላ፣ ጠኒሳ ትፈልጥ እያ፣ ባይዘወይ። ሕጂ፣ I was a boy. ቦይ ትፈልጡ ዲኹም? Just a boy. I don't understand anything. ኣብታ እዋን እቲኣ ኸኣ ኣደይ ሓሚማ ንዱባይ መጺኣ፣ ሆስፒታል ኣላ። ሕጂ ላዕልን ታሕትን ንብል ኣለና። ሽዑ ኢና ኸኣ ተመርዒና። ውጭ ምርዖ ከለብልን ጉዳይ ክትከውንን ሓደ ኮይኑ ማለት እዩ። ሕጂ ጠባይ እኮ ክቐጣጥን ጀሚሩ ማለት እዩ። እንሻሎ እቲ ሆርሞንስ ገለመለ ሰሪሑ ማለት እዩ። ኣነ ኣይተረድኣን። ማዘር ግን እንታይ ኢላኒ፣ ጽቡቕ ፋለጣ ስለ ዝኾነ፣ ተመርሚርኩም ዶ? ኢላ። ኖ፣ እወ፣ ሄ፣ እዋ፣ ጥንስቲ ከይትኸውን፣ እዋ፣ ጥንስቲ ኢሎምና። እዋ፣ ሓቃ እንድያ፣ ክትጠንቀቕ ኣላ ኢላ። በል እይ። ኤክስትራ ምጥንቃቕሲ እንታይ የድሊ? ኖ፣ ኖ፣ እንድሕር በዓል ሰበይቲ፣ መጀመርያ ብፍላይ እንድሕር ኮይኑ ብዙሕ ክስታይ ኣይከድን። ሽዑ ኩሉ ገሊጻትለይ ማለት እዩ። So I was merciful ብድሕሪኡ። ኣረኣእያይ እንታይ ኮይኑ? ኣጸቢቑ ተቐይሩ። ምኽንያቱ እቲ ጠንቂ ተረዲእኒ ኣሎ። ሕጂ ደኺመ ተወለድት፣ ምብላዕ እንተኣብየትኒ፣ እንተደቀሰት፣ እንተተስአት፣ I understand። ቱፍ እንተብዝሐት፣ I understand። ንሰባት ከኣ ብኸምኡ ክንርድኦም ንኽእል ኣለና። እንድሕር ደኣ እቲ፣ ነዚ ጉዳያት እዚ ጠንቂ ክህልዎ ይኽእል እዩ ዝብል ሓሳባት ኣለና ኮይኑ፣ ሽዑ ኢና ክንጥንቀቐሎም፣ ሽዑ ኢና ክነፍቅሮም፣ ሽዑ ኢና እንታይ ክንገብሮም ንኽእል፣ ክንሕብሕቦምን ከነፍቅሮምን እንኽእል። Otherwise, we will take it personal and it's dangerous. ምሳይ ኣለኹም? እግዚኣብሔር ዝተመስገነ። ኦኬ። ብዛዕባ ዮሴፍ፣ ቁልሕ ክብል ከለኹ፣ ኢማጂን ዮሴፍ ብዙሕ ነገር ክገብር ይከኣል ነይሩ። መጽሓፍ ቅዱስ እንታይ ይብል? ጻድቕ ሰብ ነበረ። እቲ ጻድቕ ዝብል ዘሎ፣ ቅኑዕ ነገር ዝፈቱ፣ ብቕንዕና ክመላለስ ዝደሊ፣ ሰብ ዘፍቅር፣ ብምሕረትን ብድንጋጸን ዝመላለስ ሰብ ማለት እዩ። እምበኣር፣ ሕጽይትኻ ኣብ ገለ ጸኒሓ መጺኣ፣ ድሕሪ 3 ወርሒ ጠኒሳ ምስ ረኸብካያሲ፣ ሽዑ you just walk away, finish። ከምኡ ጥራይ ኣይኮነን ኣብ ይሁዳ። ኣብ ይሁዳ ቀልጢፍካ ክትገብሮ ዘለካ፣ ቅድም ንፈተውትኻ፣ ንቤተሰብካ ትነግር። ድሕሪኡ ኸዓ ነቶም ዝምልከቶም ናይ ሃይማኖታውያን ሰባት ትነግር እሞ፣ ቀዳማይ እምኒ ልዒልካ ብዳርባ እምኒ ክትቀትላ ዘለካ፣ ሰባት ሞቢላይዝ ጌርካ ኣምጺኻ ኣብ ዘላቶ ክትቀትላ ዘለካ ንስኻ ኢኻ። እዚ ብምግባርካ ኸዓ ሓጢኣት ኣይኮንካን ትገብር ዘለኻ። እዚ ብምግባርካ ቃል ኣምላኽ ኢኻ ትፍጽም ዘለኻ። እዚ እዩ እቲ ስርዓት። ኣብቲ እዋን እቲ ሓንቲ ጠኒሳ እንተ ደኣ ተረኺባ፣ ሽዑ ብዳርባ እምኒ እያ ትመውት። እምበኣር ዮሴፍ ጥራይ ነዚኣ ክገብራ ዘለዎ። እምበኣር ነዚኣ ንኸይትኸውን ዮሴፍ ክገልጻ ኣይፈተወን። እዚ እንታይ እዩ ዘርእየና ዘሎ? ፍቕሪ እዩ ዘርእየና ዘሎ። ኣብ ልዕሊኡ እቲ ዓመፅ ከም ዝተገብረ እዩ ዝሓስብ ዘሎ። ምሳይ ኣለኹም እንዲኹም? ምሽ? ንሱ እዩ ቀዳማይ ክነድድን ክሓርቕን ሰባት ሞባላይዝ ክገብር ዘለዎ። ግን ንሱ እዩ እንታይ ዝገበረ? መጀመርያ ነዛ ጉዳይ እዚኣ ክዓብሳ ንማንም ሰብ ከይነገረ ንገዝኡ ከይዱ ኮፍ። ክገልጻ እንታይ እያ ገበረት? ተሸኪምዋ የሱስ። ፍቕሪ እምበኣር ከምኡ እያ ትገብር። ሳልኹም ፍቕሪ እንታይ ትገብር? ትጸውር። ንብዙሕ ነገር እንታይ ክትገብር ትኽእል እያ? ክትጽመም ትኽእል። ንዘይተፍቅሮ ሰብ ትጽመም ኢኻ። ንተፍቅሮ ሰብ ግን ትምሕሮ፣ ትድንግጸሉ፣ ትርሕርሓሉ። ብዲፍረንት መንገዲ ከኣ ትሪኦ፣ ብኹሉ ኣንግል ከኣ ትጥምቶ። ንዕኡ ዝጠቅም ነገር ድማ ትገብር። ፕሮቴክት ንደቅና ምሽ ነፍቅሮም ኢና? We protect them። ነብሪ ተዝመጽእ እንታይ ምገበርካ? ደቅኻ ኣብ ቅድሚኻ ተዝህሉ፣ ኣዴታት ፍሉጥ እንድዩ፣ ነጢረን ምሰን ነብሪ እንተቐየራ እምበር ውሉደን ኣሕሊፈን ኣይህባን። ስለ እነፍቅሮ። ዮሴፍ ከኣ ነዛ ሰብ እዚኣ ስለ ዘፍቅራ፣ ጥዑይ ሰብ ስለ ዝኾነ፣ ናይ ኣምላኽ ሰብ ስለ ዝኾነ፣ ካቨር ክገብራ ከሎ ኢና ንርኢ። ኣብ መጽሓፍ ቅዱስ ታሪኽ ኣለና። ኖህ ሓደ መዓልቲ ሰኺሩ፣ ሰኽሩ እዮም እዞም ጻድቃን ሓደ ሓደ እዋን። ከይትሰኽሩ ተጠንቀቑ። ሰኺሩ፣ ሰኺሩስ ጥራዩ ከኣ ኮይኑ። ሽዑ ሓደ ወዱ ምስ መጸ ርእይዎ እሞ ነቶም ካልኦት ነጊርዎም። እቶም ካልኦት ግን ለባማት ስለ ዝኾኑ ንኸይርእይዎ ከማን ብጨርቂ ገይሮም እንታይ ገይሮሞ? ከዲኖሞ። ሳምታይምስ ሕፍረት ብጻይካ ርኢኻ ምዝራብ መንፈሳውነት ዘይኮነስ መርገም እዩ ዘምጽእ። ኖህ ካብታ እዋን እቲኣ ተሲኡ ንመን እዩ ረጊሞ? ንካም ዘይኮነስ ንከነኣን ረጊሞ። ወዲ ካም ማለት እዩ። እቲ በኹር ወዱ ረጊሞ። ከነኣን ስለ ዝተረግመ ድማ እስራኤል ካብ ግብፂ ምስ ወፀ ቀልጢፉ ዝገበሮ ነገር ተሎ ንከነኣናውያን ምቕርዳድ እዩ። ምኽንያቱ ዝተረጉሙ ሰባት ኣቦኦም። እዚ መርገም እዚ ካብ ምንታይ መፂኡ ተልካ? ካብ ምቅልላዕ እዩ መፂኡ። ብዙሕ መርገማት ትርእዩ ዘለኹም፣ ካብ ምንታይ ይመፅእ ተልኩም? ካብ ኣሕሊፍካ ምውህሃብን ምቅልላዕን ምዝራብ ብዛዕባ ሓውኻን ዘይምፅውዋር። ዮሴፍ ግን ንማርያም ክገልጻ ኣይፈተወን። ባዕሉ ክጾሮ ግን እምበኣር ንዓኣ ዘይምግላጹ ሓደ ነገር ክርዳእኩም። ንዓኣ ዘይምግላጹ ንዕኡ ናብ ዴንጀር ይመርሕ። ግን እተፍቅሮ ሰብ ኣብ መጽሓፍ ቅዱስ፣ ኣብ ሮሜ ምዕራፍ 5 ተጻሒፉ ኣሎ ኣይኮነን? ንተፍቅሮ ህይወትካ ኣሕሊፍካ ክትህቦ ትኽእል ኢኻ። ጎይታና የሱስ ክርስቶስ ገና ጸላእቲ ኮለና ስለ ህይወቱ ስለ ዘሕለፈ እዩ ኣዝዩ ዘገርም ኣይኮነን? ንፈታዊኡ ግን ሰብ ክመውት ይኽእል እዩ፣ ንሃገሩ ሰብ ክመውት ይኽእል እዩ፣ ስለ ዘፍቅር ሞይቶም እዮም ብዙሓት። ንቤትካ ክትመውት ንቡር ኣየገርምን እዩ። እምበኣር እቲ ሓቀኛ ፍቕሪ ዘለዎ ሰብ ህይወቱ እውን እንተኾነ ኣሕሊፉ ኣብ ክንዲ እቲ ዘፍቅሮ ክመውት ይኽእል እዩ። እታ ፍቕሪ እንድሕር ደኣ ናይ ኣፍኣዊት ኮይና ግን ካብ ጎይታ ይባርኽካ ኣይትሓልፍ፣ ካብ የፍቅረኪ የፍቅረካ እየ ኸዓ ኣይትሓልፍን። ናይ ዮሴፍ ፍቕሪ ግን ህይወቱ እዩ ናብ ምንታይ ዝኣቱ ነይሩ? ናብ ዴንጀር። ሓደ ነገር ክረዳእኩም ኣብዚ እዋን እዚ ዮሴፍ እንተዘይገለጻ እንታይ ከጋጥሞ ይኽእል ኢልኩም ትሓስቡ? መጀመርያ ካብ መን ከም ዝጠነሰት እዩ ክፍለጥ? ካብ ዮሴፍ። እሱ እዩ ሕጽያ። ቅድሚ ምኻዳ ኣብዚኣ ተንኪፍዋ ኣሎ፣ ሃዲማ ከይዳ ኣላ እዛ ሰብ እዚኣ። ድሕሪኡ ኣማራጺ የለን፣ ከዓ ናብ ገዛኣ ተመሊሳ፣ ከብዳ ከዓ ጠኒሳ ተረኺባ። ስለዚ መን ገይርዎ ኣሎ እዚ ጉዳይ እዚ? ዮሴፍ ገይርዎ ኣሎ። ኦኬ። ካልኣይ ክወስዳ ኣይክእልን እዩ። ምኽንያቱ እንተወሰዳ ኣቦ እቲ ቆልዓ እቲ ኣበይ ኣሎ ኢሉ እዩ ዝሓስብ? ስቲል ኣብ ናዝሬት ይቕመጥ ኣሎ። ወዲ መን ከዕቢ እየ? እንታይ ኢኸ ክገብሮ? ከም ሰብኣይ ከዓ ወርደት። ዘይውላድካ ውላደይ፣ ዘይጥንስኻ ጥንሰይ ኢልካ ምባል ኣብቲ እዋን እቲ it's a problem። ኖ፣ ኣነ ገይረዮ ግን ኣይወስዳን እየ እንተበለኸ? ኣዝማዳ፣ ኣሕዋታ፣ ደቂ ሓወቦኣ ኩሎም ተኣኪቦም ንዕኡ እንታይ ክገብርዎ እዮም? ክቐትልዎ እዮም። ምኽንያቱ ንሓፍትና ኣነዊርካ ብህይወት ኣይትነብርን ኢኻ። ካብኣ እንተረሓቐ እንተሃደመኸ ካልእ ሰብ ጓል ክህቦ ዝኽእል የለን። So ዮሴፍ he is in the problem። እዚ ኩሉ ጸገማት ዝመጾ ዘሎ ብዘይ ምግላጹ ጥራይ። ኖ፣ እዚ ናተይ ኣይኮነን እንተኢሉ ግን ፊኒሽ። He doesn't have a problem, but she has to die። ንሳ ግን እንታይ ክትከውን እያ? ክትመውት። እምበኣር ኣብ ከምኡ ክትወፀሉ ዘይትኽእል ፕሮብለምስ ክትኣቱ ከለኻ፣ ነገረይን መሰለይን ወድእ እሞ ጻድቕ ፈራዲ ኾንካ ኣብ ዝፋንካ ተቐመጥ ኢኻ ትብሎ። ከምዚኣ ኢሉ ከሎ፣ ከምዚኣ ኢሉ ደቂሱ ከሎ እዩ እምበኣር እቲ መልኣኽ እንታይ ገይርዎ? ዮሴፍ፣ don't be confused። ሊባ ኮንፊውዥን እዩ ነይሩ ህይወቱ። ሕጽይትኻ ማርያም ጠኒሳቶ ዘላ ገብ ገብ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራሕ። ምሽ እወ ሽዑ ተሲኡ ክኸውን ይኽእል። ብድድ ይብል። ነቲ ገጹ ጸዊግላ ዝኸደት ማርያም ትርኽብ ምስ ኣበሎ፣ ሸዓ እንታይ ተባሃሂሉ ኢልኩም ትሓስቡ? I never know። ኣቲ ከምዚ ዲኹም መልኣኽኩም እቲ ውይ ናበይ መጸ ዘረባ ዘረባ እተን 25,000 ሽዑ ብምሉአን ወፂአን ኣለዋ፣ 75,000 ኮይነን። ሰላም። ካልኣይ በዓል ራእይ ተረኺቡ፣ እግዚኣብሔር ዝተመስገነ። ካልኣይ መገላግልቲ ተረኺቡ፣ እግዚኣብሔር ዝተመስገነ። ስለዚ ዮሴፍ እንታይ ገበራ ይብለና? ሰበይቲ ክትኮኖ ናተይ እዩ። It's my son። ኩሉ ሰብ ከዓ ማርያም ካብ መን ከም ዝጠነሰት እዩ ትፈልጥ ነይሩ? ካብ ዮሴፍ። ሽዑ እዚ ሰብኣይ እዚ ሰራሕተኛ እዩ ነይሩ። ሃርድ ወርኪንግ እዩ ነይሩ። እግዚኣብሔር ዝተመስገነ ይኹን። እና ጽርበት ዕንጨቲ ነይሩ። ፈለኛ እሞ፣ ዝሰርሕ ሰብ እዩ ነይሩ። ስርሑ ገዲፉ ነዚ ቆልዓ እዚ ክናብይ ንይሁዳ ናብ ቤተልሔም ምስ ተወልደ ከዓ ካብ ሄሮዶስ ሃዲምካ ንግብፂ፣ ካብ ግብፂ ተመሊስካ ናብ ቤተልሔም ከርተ። That was his ministry። እግዚኣብሔር ዝተመስገነ። ኣብ ብዙሕ ጽሑፋት እኳ እንተዘየንበብናዮ፣ but he did a great ministry። እግዚኣብሔር ዝተመስገነ። Raising one child። እሱ ከዓ ንዓለም ኩላ ከድሕን ዘለዎ ቆልዓ እዩ። እምበኣር ኣቱም ኣብ ናይ ቆልዑ ክትሳተፉ ትደልዩ፣ ሎሚ እተዕብይዎም ቆልዑ ንቫንኮቨር ኩላ ከድሕኑ ዝኽእሉ ቆልዑ ወንጌላውያን ክኾኑ። ስለዚ ተዓጠቕ፣ ተስእ፣ ኣብቲ ውሽጥኻ እንታይ ትስምዓካ ኣሎ ናይ ቆልዑ ሚኒስትሪ ክትገብር? እግዚኣብሔር ዝተመስገነ ይኹን። ኣሜን። ሃሌሉያ። ኣብ መወዳእታ ክብለኩም ዝደሊ ነገር እንታይ እዩ? ሰብ እቲ ዝዘርኦ ንሱ እዩ ዝዓጽድ። ቅኑዕ እንድሕር ኮንካ እግዚኣብሔር ምስ ቅኑዓት እንታይ እዩ? ቅኑዕ እዩ። ኮንፊውዝ ክትከውን ኣይገድፈካን። ምስ ሕቶኻ ኣይገድፈካን። ምስ ኮምፕሊኬትድ ዝኾነ ላይፍ ስታይል ናትካ ኣይገድፈካን። እግዚኣብሔር ዝበጽሓሉ መዓልቲ ኣሎ። ብመልኣኹ ድዩ ክመጸካ፣ ብቓሉ ድዩ ክሰደልካ፣ ወይ ብመንፈሱ ድዩ ክዛረበካ፣ ወይ እውን ሰብ ልኢኹ ድዩ ከበስረካ፣ እግዚኣብሔር ነቲ ኣብ ውሽጥኻ ዘሎ ሕቶ ዝምልሰሉ መንገዲ ኣለዎ። ስለዚ ኮንፊውዝድ ኮንካ እግዚኣብሔር ኣይገድፈካን። እግዚኣብሔር መሰለይን ነገረይን ወድእ እሞ ጻድቕ ፈራዲ ኮንካ ኣብ ዝፋንካ ተቐመጥ እባ። ግን መን ሕቶታት ኣለኩም? ንዓይ እኳ ኣለኒ። ኩሉ ሰብ ሕቶ ኣለዎ እዩ። ንምንታይ? ዓባይ ሕቶ። ከምዚ ክኸውን ኣሎ? ንምንታይ እየ ኣብ ከምዚ ኩነታት ከምዚ ዝኸውን ዘለኹ? ነፍሰይ ክገትእ እኳ እንተደለኹ ገሊኣ እዩ። ግን እግዚኣብሔር ሽዑ he can take you to the childhood። ተረዲኹም ኣለኹም? ምንጫ ክነግረካ ክእል እዩ። ካብኣ ጀሚሩ ከዓ እንታይ ክገብራ ይኽእል? ክፍውሳ ይኽእል። እግዚኣብሔር ይመስገን። እስካብ ዘለና ንጸልይ። እስከ ዳውን ሓፍ ነብል ጎይታ። መሰለይን ነገረይን መወድእ ጎይታ። ንስኻ ጻድቕ ፈራዲ ኢኻ፣ ንስኻ ይርዳእካ እዩ። ንዓኻ ምግላጽ ኣየድልየካን እዩ። ንማንም ሰብ እኳ ክዛረቦ እንተዘይከኣልኩ፣ ንስኻ ግን ኩሉ ትፈልጥ ኢኻ። እቲ ንዓይ ኮንፊውዝ ዝገበረኒ፣ እቲ ንዓይ ዘይተረድኣኒ፣ ንሰባት እውን ዘይተረድኦም፣ ኣባይ ዘሎ፣ ብኣይ ዝወጽእ፣ ንዓይ ዝኾነ ኩሉ ብምሉኡ ብየሱስ ክርስቶስ ወዲ ህያው ኣምላኽ ስም። ሪናናማ ካሳካየ።